ሰላም ዘወትር፣ ሰላም፣ ሰላም፣ ኩልኩም ሰላም፣ ሰላም። ወዲ ጋሽ፣ ኩሎም ሰላም፣ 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 ጀምዓ ኩልኩም ብሓባር። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጹ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ብዛዕባ ወፈያ ንሓይልታት ምክልኻል ኤርትራና እዩ ክኸውን። ምናልባት ተወሳኺ ተለዎ ግን ርእይቶ ሕቶ ኣብዚ ደይበርሃሉ ነገር እንተሎ ወይ እውን ሂቡ ከሎ ዘይተጸውዐ ስሙ ክህሉ ይኽእል እዩ። ብሓፈሽኡ ግን እዚ ደለናዮ ወርሓት ምናልባት ስጋዕ ጠጠው ነብሎ። እዚ መደብና ካልእ መደብ ኣይንሕዝን ኢና። ካብኡ ንላዕሊ ኸኣ ዝኸብር ወይ ከኣ ዝዓቢ መደብ የለን። እንቶም ሳልስቲ እንቶም ራብዕቲ ግን ነዚ ስጋዕ ንዛዝሞ። ካልእ መደብ ብዙሕ ኣገዳሲ ነገር ንብሎ ብዙሕ ስለ ዘየለ እንተዝህሉ ንንሕፍ ኣይኮናን፣ ግን ስለ ዘየለ ኸኣ ሕጂ ብዛዕባ እዚ ናይ ለንቀነ ወፈያ እዩ። እዚ ወፈያ ከምቲ ኣቐዲምና ዝሓበርናዮ ንሓይልታት ምክልኻል ኤርትራ፣ ምናልባት ብዙሓት ትሓትኑ ኣለኹም፣ ንምንታይ እዩ፣ እንታይ እዩ ዕላምኡ፣ ንምንታይ እዩ እቲ ወፈያ? ወፈያ ዘይፈልጥ ኤርትራዊ ኣለና እዩ፣ ኣነ ይብልን እዩ። ወፈያ እንታይ ማለት እዩ? ህያብ ማለት እዩ። ንመን? ንሓይልታት ምክልኻል ኤርትራ። ሕጂ ንኣብነት ሓደ ሰብ ኣለዉ መዓት ኣብዚ ናተይ ብስመይ ድህቡ፣ ብስም ሄኖግ 50፣ ብስም ሄኖግ 100። ሕጂ ብስመይ ዋላ ደኣ በሉ እምበር እቲ ገንዘብ ንዓይ ድዩ? ሕጂ ንሕና ኸኣ ብስም ሓይልታት ምክልኻል ኤርትራ ኢና ነዋጽእ ዘለና፣ ነወፊ ዘለና። ሕጂ ተበረዓት እንዲ እዚ ቀዳማይ ወራር ሳልሳይ ወራር ዋላ ንወይኒ ገረዝግሄር ተሓባበርና ስደድልና ደለኽዮ ክንብላ ንኽእል ኢና። እቲ ተንብቦ ዝነበረት ንሳ እያ ኣብ ሳልሳይ ወራር ዝነበረ ካልኣይ ወራር ቀዳማይ ወራር ማለት እዩ። ምናልባት ክንሓታ እሞ እቲ ወፈያሲ ከመይ እዩ ሽዑ ማለት ካብኡ ክንውስድ ክንግንዘብ ተኮይንና ማለት እዩ። ብዝያዳ እዚ ወፈያ ንብል ዘለና ንሓይልታት ምክልኻል ኤርትራ ኮይኑ ብስም ሓይልታት ምክልኻል ኤርትራ ነወፍዮ ዘለና ግን ንመንግስቲ እዩ። እቲ ወፈያ እዚ ብሕፍስ ዝበለ ኣዘራርባ ንሕና ብስሞም ብስምቶም ጀጋኑ ብስምቶም ሰራዊት ናይ መን? ሰራዊት ናይ ዳዊት፣ ሰራዊት ዳዊት ዝኾኑ ተልእኾኦም ብግቡእ ዝፍጽሙ፣ ንዝተለኣኽዎ ብዓወት ዝዛዝሙ፣ እቲ ዝኸበረ ዋጋ ዝኸፍሉ፣ እቲ ዝኸበረ ከርተትን ጥሜትን ዕርቃንን ዝኸፍሉ ንስለይን ንስሌኹምን ጥራይ ንስለ እዚ ሓላል መሬት እዩ። እዚ ንሕና እቲ ናትና ማርክ ናትና እንታይ እዩ? ሓይልታት ምክልኻል ኤርትራ ናትና እዩ። ዝኾነ ካምፓኒ ሓደ ማርክ ኣሎ ትገዝኦ እንድሕር ኮንካ፣ መርሓባ መርሓባ ጋቢ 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 ትኸድለኻ ዓድኺ ተዓዊትልኪ። እወ ስለዚ ንሕና እቲ ማርክ እንታይ እዩ? ኩሉ ግዜ እቲ ማርክ እቲ ዝኸበረ ማርክ ኸዓ ሓይልታት ምክልኻል ኤርትራ ምሳሕ እዩ። ሕጂ ንሕና ምናልባት ኣብዚ ኩሉ ሻዕ ንፈልጦ ዘለና መንግስትና ክልተ ዓይንና እዩ። ንመንግስትና ዕጥቂ ስንቂ ክንኮኖ ከዓ እሱ እዩ። መንግስትና ተለቅሑ ኣለቅሑኒ ግበሩለይ ዝብል መንግስቲ ኣይኮነን። ስለዚ ጋቢ በንቪያጆ ጽቡቕ ጉዕዞ ግበረልኪ፣ ንዓድኺ ትኸዲ ኣለኺ፣ እንኳዕ ናብ ዘብቅዓኪ። ስለዚ ሓፍትና እያ ጋቢ፣ ሮቢ ትኸይድ ኣላ ንዓዳ። ሕጂ ብዝኾነ እዚ ንሕና እቲ ማርኪ ናይ ሓይልታት ምክልኻል ኤርትራ እዩ። እቲ ማርክ ዝወሃብ ዘሎ እቲ ማህተም እዩ ዝሽየጥ ኣብዚ ዓለም። ሎሚ ሓደ ዝኸበረ ጨርቂ ክትገዝእ፣ እቲ ጨርቂ ጨርቂ ግን እቲ ማርኪ፣ ማርክ ናትና ከዓ እዚ ሒዝናዮ ዘለና ስም ሓይልታት ምክልኻል ኤርትራ። እዚ ሓይልታት ምክልኻል ኤርትራ ፍናን ንዓና ክኾነና፣ ሓበን ንዓና ክኾነና እምበር ንሕና ክልተ ብዕራይ ደግዛእ ኣይኮነን። ግን ፍናን ክኾነና ስም ሓይልታት ምክልኻል ኤርትራ እንታይ እዩ እዚ ነዋፅኦ ዘለና ናብ መንግስትና። ሕጂ ኩላህና ከም ተረዳዳእናዮ፣ ከም ተሓሲቡ ዘሎ፣ ከምቲ ዝበልናዮ ምናልባት ቅድም ቁሩብ ቅዲ ከም ገለ ቁሩብ ቀይሩ ነይሩ። ሕጂ እንታይ እዩ ከይድካ ምሕራድ ኣሎ ገለ ገለ ገለ። ሕጂ ከምኡ ኣይኮነን። ሕጂ ሲ ንሕና ዓቕሚ ኣዳም ዝበፅሓና ኢና፣ ሕጊ ይጠፍኣናን እዩ። ሕጊ እናፈለጥካ ክትረግፆ ከለኻ ኸ ብሕጊ ሕትተካ እዩ። ሕጂ ንሕና ከይድና ንሓርዶ ምናልባት ናይ ውልቅና ክኸውን ይኽእል እዩ፣ ናይ ማሕበር ዕቁብ ገለ። ኣዴታት ናይ ዓዲ ጣልያን ትሪኢኹመን ሰን እየ ዝዝክር ኣነ ኩሉ ግዜ። እንድሕር መፅአን ተኣኪበን እንታይ ገብራ? ገንዘብ ኣዋፂአን ሓደ ብዕራይ ገዚአን ነታ ኣብኡ ዘላ ወይ ኣብ ጾሮና ዘላ ወይ ግንባር ባድመ ከይዳ ዘላ ንግደት ነግድኦም ሓርዳሎም ብዕራይ ምስኦም ተመሲሐን መፃ ማለት እዩ። እዚ ብፅሖ እዩ ዝበሃል እዚ። ሕጂ እዚ ወፈያ ንሕና ግን ብስም ሓይልታት ምክልኻል ኤርትራ ሎሚ ሓድሽ ነገር ኣይኮነን። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር መንግስትና ናይ ጃፓን ገንዘብ ኣይሓተተን፣ ናይ ኡጋንዳ ኣይሓተተን፣ ናይ ቻይና ኣይሓተተን፣ ናይ ህዝቢ እዩ። ኣብ ደገ ዘሎ ተበረዓት፣ ኣብ ውሽጢ ሃገር ዘሎ ተበረዓት፣ ላም ዘለዎ ላም፣ ጤል ዘለዎ ጤል፣ ጠስሚ ዘለዎ ጠስሚ፣ ኮረንሾ ዘለዋ ኣደውን ኮረንሾ፣ ጥሕኒ ዘለዋ ጥሕኒ፣ እንጣጢዕ ዘለዋ ጥሕኒ፣ እዚኣ ተወፊ ወፈያ እዩ። ሕጂ እዚ ወፈያ ካብ ቀደም ዝነበረ እዩ፣ ዝተበረዓት እዚ ማለት እዩ። ሕጂ ንሕና ኸ እዚ ኢና ንደግም ዘለና። እዚ ሕጂ ናይዚ ተፈጢሩ ዘሎ ኣብ ኩናት ስለ ዘለዉ ብስሞም ከዓ ንሕና እንታይ ንግበር ንዝብል እዩ እቲ ሓሳብ መፅዩ። ብስሞም ከዓ ንሕና እዚ ንገብሮ ዘለና እዚ ህያብ ናይ ሰማእታት ማለት እዩ፣ ባ ናይ ጀጋኑ ተጋደልትና። እጂ ብስሞም ጌርና ኸ ካዝና ናይ መን ኢና ንብሎ? ካዝና መንግስትና። ስለዚ ንሕና እዚ ንወስዶ ዘለና ምናልባት ኣብዚ መወዳእታ ወርሒ ድዩ ክቕጽል ድዩ ምናልባት ክንረዳዳእ ኢና ምሳኹምን ናይ ህዝቢ ስለ ዝኾነ ምስቶም ተሓዝቲ ገንዘብ ደለዉ ወይ ደለዋ ምስኦም ተረዳዲእና ወይ ምስቶም ኤምባሲታት ብኸመይ ኢና ንሰዶ፣ መዓስ ንሰዶ ደይኮነ መዓስ ኢና ነዚ ኣኪብና ንሰዶ ምስኦም ንዘራረብ ኣለና። ተዘራሪብና ከዓ ክንሰዶ ኢና ኣብቲ ዝተዓመ። ግን ቅድሚኡ ግን እቲ ንሰዶ ዘለና ሕጂ መብዛሕትኹም ኣብቲ ምስዳድ ብፍላይ ናብዚ ባንኪ ዘይጥዕመኩም ዋላ ሰባት እንድሕር ኣሎ ኣብየን ይኣብዩ ኣለዎ ክልተ ግዜ ሰለስተ ግዜ ናብቲ ቴሌፎናት ሂቦም ዘለዉ ናይ ጀርመን ይኹና ናይ ገለ ናብኡ ዝሰደድኩም ኣለኹም ብጾትና ናብኡ ክትሰድዎ ኣለኩም። ኩላና ሓደ ስለ ዝኾነ ምናልባት እቶም ብጾትና ክሕስበልኩም ኣይክእልን ኣይረኸብኩዎን ዓጽየኖ እድየን ዋላ ሰርሓሉ ኣለዋ ግን ኣሎ መስለኒ እንተዘይተጋግየ ተዓጽዩ ድብል ኣዋጅ ዘይሰማዕኹም ግን ናብኦም ከማን ቴሌፎን ደዊልካ ምስኦም ምርኻብ እውን ጽቡቕ እዩ። ኣብ ዝኾነ ዓዲ ናይ ስዊዝ ቴሌፎን ዝበልኩም ዘለኹም ናይ ስዊዝ ቴሌፎን ኣብኡ ኣሎ መስለኒ። ምናልባት ኣነ ካብ ናይ ፒኮክ ወሲደ ከማን ክሰደልኩም እኽእል እየ። መብዛሕትኡ ግዜ ናይ ሽወደን ሕቶታት እውን ኣሎ። ናይ ሽወደን ሕቶታት ክሳብ ሕጂ ተመለሰ የለን። ኣነ ቴሌፎን ዘለዎ ሰብ ኣይፈልጥን እየ። ናይ ዓዲ ኣዕራብ እውን ኣሎ ዘይተመለሰ ነገር ኣሎ። ኣነ እውን ዝፈልጦ ነገር ወኪል የብለይን። እታ ኣነ ዝገብራ ሓንቲ ወኪል ናይ እስራኤል ግን ኣለዉ። እስራኤል ብጾትና በዓል ደሽኪ ማለት እዩ። ብዙሓት ኣባላት ኣለዉ ግን ንደሽኪ ተሓባበርዎ። ንሕና ግን ከም ደሽኪ ጥራሕ ኢና ኩሉ ግዜ ዓመት ዓመት እሱ ስለ ዝእክብ ንደሽኪ ንብሎ ማለት እዩ። ሕጂ እዚታት እዩ ዘሎ። እቲ ካልእ ኣካውንት ግን መብዛሕትኡ እታ ከፊታትልና ዘላ ብጸይቲ ክነመስግና ግባኣና። 24 ሰዓት እያ ትሰርሕ። 24 ሰዓት ሰሪሓ ንዌስተርን ዩኒየን ከይዳ ከተምጽእ ክትእቱ ከተምጽእ እዚ ከቢድ እዩ። ብጣዕሚ ከቢድ እዩ። እዚ ሓደ ሓያል ሰብ እሞ ስራሕ ዘይብሉ ሰብ ከማን ዓቃል ሰብ ጥራይ ዝሰርሖ። ኣነ ሰሪሐሉ ስለ ዝኾንኩ ብጣዕሚ ሓደገኛ እዩ። ሓንቲ ፊደል ተጎዲላ ተመለስ ይብሉኻ። ሓንቲ ካፒታል ሌተር ጸኒሓ ስሞል ሌተር ኮይና ይብሉኻ። ከቢድ እዩ። ኣብ ባንኪ ስቕ ኢልካ ኣይኮነን ዌስተርን ዩኒየን። ሕጂ እቲ ኣሳድዳ እውን ከምዚ ድብለኩም ዘለኹ ስለ ዝኾነ ምናልባት ሕጂ እውን ሓንቲ ብጸይትና ኣሸፋሽ ፍረዝጊ ሕጂ እውን ዳግማይ ማለት ክትሰምዕዮ ትኾኒ ኢኺ። ክሳብ ሕጂ ኣብቲ ኣካውንት ኣይመጸን። ምናልባት ናብቲ ባንኪ ከይዳ ከተውፅኦ ተኮይና ዌስተርን ዩኒየን ከማን በቲ ዘለዎ ሽም ከማን ኣይኮነ። ምክንያቱ ሚድል ኔም የለን ኣብኡ። ሚድል ኔም ከዓ ክብልዋ እዮም። ሚድል ኔም ስለ ዘይገበርናሉ ንሕና ቀዳማይ ከዓ እዚ እውን ድህብዋ ኣይመስለንን። ግን ዓርቢ ከይዳ እያ ክትሓትት ትኽእል የለን። ግን እቶም ትሰድዎ ግን ኣነ ክሰደልኩም ከለኹ ኣብቲ ዝሰደድክዎም ዌስተርን ዩኒየን ዝሰደድዎ ነናእሽቱ ጨንፈራት ኣለዉ ናይ ግሊ ማለት እዩ። እዚኦም ኣይቅበሉኹምን እዮም። ናብ ባንኪ ንሰድድ ኢና ዝብልኹም ኣብቲ ሕጋዊ ኣብ ባንሆፍ ዲ ባስ ስቴሽን ማዚ ትሬን ስቴሽን ከይድኩም ዌስተርን ዩኒየን ትደዓበየ ግን ኣብቲ መንግስታዊ ግን ብሕጊ ሰድልኩም እዮም ናብ ደስ ዝበልኩም ኣካውንት። ኣብኦም ከይድኩም ተሰደድኩሞ ተመራፂ ኾን። እቶም ጨንፈር ጨንፈር ኣብ ጥቓኹም ዘለዉ ኣይገብሩን እዮም። ናብ ሰብ ጥራይ ኢና ክንሰድድ ዝብሉ። ናብ ሰብ ከዓ ከም ዝብለኩም ዘለኹ ንሕና በቲ ኣካውንት ክፈትልና ኢልና በቲ ከዓ ካብቲ ላዕልን ታሕትን ክንብላ እንድሕር ኮይና ንከቢድ እዩ። ኣነ ነታ ብፀይትና ከማን ክነመስግና ጥራሕ ትግባእ ንኩሎም ብፆትና ማለት እዩ ከም ዝቕበላ ዘለዋ። ሕጂ እዚ ታት ፀገማት ኣሎ መስለኒ። ስለዚ ከምኡ እንተገበርኩም ተመራፂ ኸውን። ስለዚ ምናልባት ካልእ እንታይ እዩ ዘይተርፈካ ጋሻስ ኣጥቢቕካ ሰዓሞ ዝበሃል ኣሎ። ንዚኣ ነገር እዚኣ ኣቀላጥፍ ኣቀላጥፍ ኣቢልና እንተሳለጥና ናይ ነፍሲ ወከፍ ሓላፍነት። ሕጂ ኣነ ኩሉ ግዜ እንታይ እየ ዝብል ኣብዚ ንኤርትራ 6 ሚልዮን ህዝቢ ኤርትራ ንኤርትራ ኢሉ ዝተወልደ ኣይኮነን። ናይ ብሓቂ እየ ዝብለኩም። ናይ ኤርትራ ሕሩያት ኢሎም ንዓ ዝውለዱ ኣለዉ። ንመስዋእቲ ሕሩያት፣ ንጥሜት ሕሩያት፣ ንዕርቃን ሕሩያት፣ ንጽምኢ ሕሩያት፣ ስጋ ኤርትራ ኢሎም ዝምሕሉ ንዘለኣለም። ዋላ ኣብዚ ደገ ግን ከምኡ እዩ። መብዛሕትኡ ግዜ ሰብ ይውጻዕ ይርኢ ኣነ። ፍሉያት ነዛ ሃገር ጥራይ ድብሉ ኣብዚ ዋላ ሕጂ ንሕና እንድሕር ጥራሕ ኣብ 24 ጉንበት ጥራይ ከይድና ክንስዕስዕ ክንጻወት እንድሕር ኮይና እዚ ሕጂ ሃገራውነት ኣይብሉን እያ። ኣነ መዐቀኒ ሃገራውነት ኣይብሉን። ትንፋስካ ሩሕኻስ ኤርትራ ኤርትራ ክትጨኑ ኣለካ። እታ ትገብራ ንስኻ ብቕንዕና፣ እታ ትገብራ ንስኻ ብተወፋይነት ክኾን ኣሎ። ንሕና ኸዓ ንኤርትራ ክንብል እንድሕር ኮይና 20 ግዜ ስእሊ ናይ ሓይልታት ምክልኻል ኤርትራ ካብ ምልጣፍ ንሕና ንዕኦም ክንገብር ንገብሮ ነገር ግን ይዓቢ። ሕጂ ሓደ ሓደ ግዜ ኣብዚ ፌስቡክ ክላ ጥዒም ኢልካ ጥራሕ ሸር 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 ዝበሃል ነገር ኣሎ። ትርጉም ኣሎ ወላ ስእሊ ሸር ክትብሎ ከለኻ። እንጂ ንሕና ኩሉ ግዜ እቲ ክንገብሮ ንኣብነት ናይ ኣዴታት ነይራ ኣብዚኣ ሓንቲ ለንቀነ ናይ ኣደ ስእሊ ማማየ ኢሉ ፖስት ዘይገብር ናብ ማማ ዝደወለ ሰብ ግን ኣሎ ዶ ናብ ኤሪትራ? ኣነ ሓቲተስ ዝምልሰለይ ሰለስተ ሰብ ገለ ረኺቡ። ኣደ ስእሊ ምጥቃዕ ኣይኮነን ዘድልየ። እወ ኣደ ስእሊ ጥራሕ ምጥቃዕ ኣይኮነን። ኣደ ነቦ ደዊልካ ባቢ ማሚ ከመይ ኣለኺ? ደሓን ደለኺ? ናይ 10 ቅርሺ። ሕጂ እዚኣ ድያ ነታ ዝበለጸት ነደ ተደልያስ 24 ኣብዚ ሸር ናይ ዝበልናላ ስእሊ ነደይ ወይ ነቦይ ሓደ ባህልና ኣይኮነን። ሕራይ ንግበሮ ኸ፣ ግን ከ ዋላ ካብ ኮነ ኸ ትርጉም ናይ ኣደ ክንፈልጦ ኣለና። ትርጉም ናይ ኣቦ ክንፈልጦ ኣለና። ከም ርድኢት ናተይ ትርጉሙ እንተዘይፈሊጥካ ዝኾነ ነገር ስቕልካ እዩ። ሓደ ነገር ክትጅምሮ ቀሊል፣ ክትፍጽሞ ግን ፈጻሚ ንኽትከውን ከቢድ እዩ። ትርጉሙ እንድሕር ፈሊጥካ ኢኻ ክትጅምሮ ዘለካ። እንድሕር ትርጉሙ ከይፈለጥካ ጀሚርካ ናበይ ኢኻ? ንኣደ 24 ስእሊ ፖስት ገይረላ እንታይ እሞ ክትረክብ ኣደ? ናደ ደዊለ ግን ናይ ብሓቂ ኣብዛ መዓልታ እዚኣ እንድሕር ምሳኻ ኣላ ትድግባኣ ትገብረላ። እንድሕር ምሳኻ ዘየላ ትድግባኣ እንታይ እዩ? ከመይ ውዒልኪ ኣደ? ከመይ ውዒልኪ ኣደ ሓላል ደሓን ዲኺ? ወላ ኣይትፍለጦ ነዚ ባህሊ ብስም ናታ ብኽብሪ ናትካ ግን በዛ መዓልቲ እዚኣ ነዴኻ ደዊልካ ዶ? ኣነ ዝደወለ ሰብ ርግጸኛ እየ ኣርባዕተ ሓሙሽተ ይበጽሕኒ። ሕጂ እንታይ እዩ ጥራይ ኣብዚኣ ዝቐለለትልካ ሸር ሸር ምግባር። ኣብዚ ኸኣ ንሕና ስእሊ ሓንቲ ናይ ሓይልታት ምክልኻል ኤርትራ ተመጺኣ 1 ሚልዮን ሰብ ሸር ንገብራ። ሓይልታት ምክልኻል ኤርትራ እንታይ ንግበረሎም እንተልካ ግን ኩላ ኣብ ጀጅባኣ ተዓኽሊላ ከምዛ ዕንቅርቢት ደሓ ዘውጣ ጠጠው ትብል። እሱ ድዩ እሞ ሕጂ እቲ ሓቂ? እሱ ድዩ እቲ ሃገራውነት? እዚ ሃገራውነት ኣይኮነን ኣነ ይብል። 24 ጉንበት ብኸመይ ነብዕሎ? ብሳዕስዒት እንተዝኸውን ኩሉ ሰብ ኣብ ሳዕስዒት የእቱ። መእተዊ ጥራይ 100 ቅርሺ ከፊሉ ጥራይ ክኣቱ ደልዩ። ንምንታይ እዚ ሕጂ? ነቲ 24 ከኽብር ኢሉ ኣይኮነን። እንታይ ደኣ ንሱ ጥራይ ክዘናጋዕ እዩ ዝመጽእ ዘሎ። ከምዚ ናብ ዲስኮ ጌርና ንወስዶ። ትርጉም 24 ክንፈልጦ ኣለና። ትርጉም 24 ውላድ ናይ 20 ሰነ እዩ። 24 ክንከይድ ከለና እንታይ ክንዝክር ኣለና? 20 ሰነ ክንዝክር ኣለና። 20 ሰነ እንድሕር ክትዝክር ኮንካ ኢኻ ትርጉም ናይ 24 ትፈልጦ። 24 ስለምንታይ ኢና ንዘናግዓሉ ዘለና? ሕጂ ንዕኡ ሓላፍነት ዘሰከመካ ግን ብድሕሪት ኣሎ። ብሉጻን ሕሩያን ኣማኢት ኣሽሓት ሰማእታት ዝተኸፍልሉ ዝሰንከልሉ ግን ኣለና። ስለዚ ሕጂ እቲ ንሎማዓንቲ ንሕጎሰሉ ዘለና ጽባሕ ንግሆ ግን እንታይ ኣሎ? ከቢድ ሓላፍነት ዘክሰከመና ን20 ሰነ ኢና። ሕጂ እንታይ ክንገብር ኣለና? ኣብዚ ሎማዓንቲ ክንስዕስዕ ኣብ 20 ሰነ ክንደይ ሰብ እከብ? እዚ እቲ ትርጉሙ ደይ ንፈልጦ ዘለና። ናጽነት እውን ትርጉሙ ደይ ንፈልጦ ሰባት ኣለና። ጥራይ ምስዕሳዕ ዝመስለና። ናጽነት ብስሓቕ ኣይኮነን ዝርከብ። ናጽነት ብቁኖ ወይ ከዓ ብኸራባታ፣ ብባድላ ከራባታ ምእሳር ኣይኮነን ዝርከብ። ናጽነት ናይ 20 ሰነ እዩ። ኣብ 20 ሰነ ኮንካ ንናጽነት እንድሕር ክተብዕሎ ኮንካ ትርጉሙ ትፈልጦ ኢኻ። እዚ ሎማዓንቲ ዘለኹዋ መዓልቲ ኣያታተይ፣ ኣቦታተይ፣ ኣዴታተይ ብሉጻን ሕሩያን ዝተኸፍልሉ ስድራ ቤተይ ኢልካ ክትፍሳሕ እንድሕር ኮንካ፣ ንግሆ ደቂስካ ምስ ሓደርካ ግን 20 ሰነ እንታይ እያ ዘላ? ድቅስ ኢልካ እያ ትስእ። ኣብኡ ግን ከቢድ ሓላፍነት ከም ዘለካ ድዕየ ዕየ ኣለና። ክንደይ ስድራ ሰማእታት ኣለውና። መብዛሕትኡ ሕጂ ወላ ነቲ ሓገዝ ክንሕግዞ ከለና ሓደ ሓደ ሰባት ኣብ ዘይከውን ንሕግዝ ኢና። ገንዘብና ከም ድሌትና ንግበሮ፣ ግን ኣብ ዝኸውን ክሕገዝ ኣሎ። ስድራ ሰማእታት ናይ ነፍሲ ወከፍ ኤርትራዊ ሓላፍነት እዩ። ናይ ነፍሲ ወከፍ ናተይ ናትኩም ተኽኢልና ሓደ ከማን ኣይምበጽሕና። ተኽኢልና ሓደ ኣይምበጽሕና። እንተ ንመቐሎም ነይርና። ሕጂ መንግስቲ ይህቦም እዩ። ናይ መንግስቲ ግን ኣኻሊ ድዩ? ከምታ ዘሎ ዓቕሙ ተወሳኺ ናይ መንግስቲ ፋሚሊ ክትሕዝ ኣለካ። ኣቦ ክትሕዝ ኣለካ፣ ኣደ ክትሕዝ ኣለካ፣ ቆልዓ ክትሕዝ ኣለካ። ንኣጠቓቕሙን ዝምልከት ካልእ መዓልቲ ንዛረበሉ፣ ኣብዚ ዝዛረበሉ ኣይኮንኩን። ከመይ ጌርና ኣጠቓቕሙ ንፈልጦ ካልእ እዩ እዚ። ኣነ ኣብዚ ዝዛረበሉ ኣይኮነን። ግን ነፍሲ ወከፍ እዚ ሕጂ ንሕና ትርጉም ናይ 24 ጉንበት እንድሕር ክንዝክር ኮይንና፣ ኣቦ ዝሰኣነት ቆልዓ ኣላ። ኣደ ዝሰኣነት ቆልዓ ኣላ። ውላድ ዝሰኣነት ኣደን ኣቦን ኣሎ። 24 ጉንበት ክንብል ከለና፣ እዚ ተምሳል ናይ 20 ሰነ ውላድ። ን24 ጉንበት ክንሕጎስ እንድሕር ኮይንና፣ ጽባሒቱ ክንዓየሉ ነገር ግን ኣሎ። ብዛዕባ 20 ሰነ ክንሓስብ ኣለና። ኣብ 20 ሰነ ዝተኸፍለ ዋጋ ክንዝክር ኣለና። ን20 ሰነ ትርጉሙ እንተፈሊጥና፣ 24 ጉንበት ጽቡቕ ጌርና ነብዕሎ። ን24 ጉንበት 100 ቅርሺ እንድሕር መእተዊ ከፊለ ናይ ገለመለይ እንድሕር ደውዕሎ ኮይነ፣ ኣብ 20 ሰነ ኸ ሓንቲ ሽምዓ ሒዘ ጥራይ ክመጽእ ኣለኒ? 20 ሰነ ክሕሰብ ከሎ ናይ ወርሒ ኣነ ካፈ ክሰትዮ ዘለኹ ኣይከይድን እየ፣ ኣይሰትን እየ። ኣነ ኣይሰትን እየ። ኣደ ኣላትኒ፣ ቆልዓ ኣላትኒ። ኣነ ኣይሰትን እየ ከይደ ካፈ። ወርሒ ሙሉእ ጠጠው ኣብሎ። ዓቕመይ ስለ ዝፈልጦ። ወርሒ ሙሉእ ጠጠው ኣቢለተን ናይ ወርሒ ግን ኣዋህሊለ ኣዋህሊለ ሽዑ ነታ ኣደይ ዝበልኳ ወይ ነታ ጓለይ ኢለ ዝሓዝክዋ ግን ይሰደላ። ወይ ከዓ ናይ ሽዓ ኣብታ ሽዓ መዓልቲ ንገብራ ዘለና ኸዓ እታ ሽምዓ ምውላዕኻ ሽዓ ኸዓ ንወፊ። እዚ እቲ ንሕና ትርጉም ናይ ኤርትራውነት፣ ሃገራውነት፣ ንሕና ነዚ እንተለቢስና፣ ነዚ እንድሕር ኣብ ግብሪ ውዒልና ኢና፣ ሕጂ ንሕና ኤሪትራውያን ኢና ንብል። ንሕሰብ እስኪ። ኣብዚ ዘለናዮ ዘመን፣ ኣብዚ ዘለናዮ ንሕና ኤሪትራውያን ጽቡቕ ንበልዕ፣ ጽቡቕ ንሰቲ፣ ጽቡቕ ንኽደን፣ ጽቡቕ ንሰቲ፣ ሓቀይ እንድዩ። ንሕና ብሃገራውነትና ግን ብኣፍና ግን ኩላና ልዕሊ እቶም ኣብ ኤርትራ ዘለዉ ሃገራውያን ኢና። ልዕሊ እቶም ኣብቲ ጫማ ዘይብሎም ኣብ ግንባር ዘለዉ፣ ልዕሊ እቲ ክዳን ቅያር ዘይብሎም ኣብ ግንባር ቡሬ ዘለዉ፣ ዋላ ኣብ ግንባር ዓልተና መረብ ዘለዉ፣ ልዕሊኦም ኢና ብሃገራውነት። ብተግባር ግን ኣይኮነን። ብብህሎ እዩ እዚ። ብውዕሎ እንድሕር ኮይና፣ ልዕሊኦም ኣሎ እንድሕር ዝብሎ እንተኾይኑ፣ እቶም ሃዋርያ ጥራይ። እቶም ንስለ ኢየሱስ ኢሎም ገንሸል ዝኾኑ፣ እወ፣ እሶም ጥራሕ እዮም ሃዋርያ ልዕሊኦም ዘለዉ። ልዕሊ እዚኦም ገንሸል የለን ኣብዚ ዓለም። ልዕሊ እዚኦም ነዚኦም ሲ ገንሸል የለን። ልዕሊ ገንሸል ኣነ እየ ድብል ኣሎ ድዩ? ስለዚ ንሕና ገንሸል ቅድም መን እዩ ናይዛ ሃገር እዚኣ እንተኢልና፣ እቶም ንዓኣ ኢሎም ዝኽርትቱን ዝስውኡን ዘለዉ እዮም። ነዞም ገንሸል እንታይ ንግበረሎም ዝብል ሕቶ ክመጽእ ከሎ ግን፣ ናይ ነፍሲ ወከፍ ኤርትራዊ ቅድም ቀዳምነት ነዚ ኢና ክንሰርሕ ዘለና። ወይ ሓደ ሓደ ጸገማት ክህሉ ክእል እዩ፣ ጸገማት ኣይንሓግዝ ኣይኮነን። ኣብ ዘይከውን ግን ሓደ ሓደ ግዜ ኣብ ሕንቅል ሕንቅሊተይ ምሕጋዝ ኣሎ ትርኢ ኢኻ። ደስ ኢልካ እዎ፣ ግን ብሃገራውነት ደረጃ ግን ተዓግበላ ሓገዝ ኣይኮነን። ብሃገር ደረጃ ክሕገዝ ዝግብኦ እንተፈሊጥና ዓቕምና ቀሊል እዩ። ነቲ ሰብና ብሃባ ኢዱ መኒዕናዮ ኢና። ኣብቲ መዓላ እንተሪኢኻዮ ግን የለን። ሕጂ መብዛሕትኡ ከም ህዝቢ ኤርትራ ኣነ ኣብ ዓለም የለን። ኣነ ወዲ እዚ ህዝቢ እዚ ምዃነይ ካብዚ ንላዕሊ ኣብ ህይወተይ ተሓጒሰ ኣይፈልጥን እየ። ብዘይካ እንካ ሃባ ደይብል ህዝቢ። ንመን ኢልካዮ ኣብ ምንታይ ጌርካዮ ግን ኣይብልን እዩ። ንመሰሉ ኣይፈልጥን እዩ፣ ንመሰሉ ኣይጣበቕን እየ ኣይኮንኩን ድብል ዘለኹ፣ ግን ለዋህ እዩ። ተኣምኖ ልኢካ ዝድቅስ ሕደር እዩ ድብል። ኣብዚ ንስራሕና ንሰርሖ ዘለና። ሕጂ እዚ ለውሃት እዩ ነቲ ህዝብና። ብሃባ ኢዱ ተመኒዑ ንሱ ግን መዓላ እንተሪኢኻዮ ኣብ ምንታይ ውዕል እንድሕር ሪኢኻዮ ግን የለን። ሕጂ እቲ ሕልና ዝበሃል ደየለ ኣብዚ ሕጂ። እቲ ሓቂ ኤርትራውነት ዝበሃል እዩ ደየለ ኣብዚ። እቲ ን20 ሰነ ከይዘከርካ ብስም ኤርትራውነት ጥራይ ምጭዳር እዩ። ሽም ባንዴራ ሒዝካ ጥራሕ ምስዕሳዕ እዩ ዝኸውን ዘሎ። ወይ ኤርትራዊ እየ ኢልካ ብትሽዓተ ቋንቋ ብሄራት ምዝራብ ጥራይ እዩ። ኣይኮነን ግን እዚ። ንሕጂ ንፉዕ እብሉ ኣቦታትና፣ ሕማቕ እንተተወልደ ተዘምተ ኢሎም ኣቦታትና። ሕማቕ ግን ንፉዕ እንተተወልደ ተቐልተ ዝበሃል ምስላታት ኣሎ። ነፍሲ ወከፍ ኤርትራዊ ኣቦታትና ነበርቲ ይኮኑ። ክንፈልጦ ዘለና፣ ክንዝንግዖ ዘይብልና፣ ነፍሲ ወከፍ ነናቱ እጃም ክበርክት እንተዘይክኢሉ፣ ታሪኽ እውን ይርሳዕ እዩ። ታሪኽ ክትወርሶ እንተኾንካ ብግብሪ ክትዓየሉ ኣለካ። ሕልና ክትወርሶ እንተኾንካ ብግብሪ ክትዓየሉ ኣለካ። ቅንዕና ክትዓየሉ እንተኾንካ ብግብሪ ክትዓየሉ ኣለካ። ተወፋይነት ክትዓየሉ እንተኾንካ ግብሪ ጥራይ ክትሕውሰሉ ኣለካ። ግብሪ ከይሓወስካ ኮንቶ እዩ ዝኸውን ኣብዚ ሜድያ ጥራይ። ኣብዚ ሜድያ ጨቃዕ ጠቃዕ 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 ትብል፣ ድሕሪኡ ዝዝክሮ ሰብ የለን። ዝዝክሮ ሰብ የለን። ሕጂ ኩሉ ግዜ ኣጣቂዕኻን ሳዕሲዕኻን እንድሕር ከይድካ፣ ጽባሕ ንግሆ መን ኣጽሪዎ እቲ ሳላ ዝፍለጥ የለን። ሓቀይ ድየ? ኣብ ሓደ እንድሕር ከይድካ ዋኑ እዩ ዘጽርዮ። ሕጂ ኸኣ ንሕና ጥራሕ ተዛሪብና ተዛሪብና እንድሕር ንኸይድ ኮይና፣ ኣብ ተግባር ባዶ እንድሕር ኮይና ግን መን እዩ ተሓታቲ ደኣ? ስለዚ ኣብዚ ናይ ወፈያ ሓይልታት ምክልኻል ኤርትራ 10 ቅርሺ ዝሰኣነ ሰብ ኣለና ድዩ? 20 ቅርሺ ሰብ ዝሰኣነ ኣለና ድዩ? 100 ቅርሺ ሰብ ዝሰኣነ ኣለና? ተገዳስነት ዘይምህላው ጥራይ። ወልክዕ እዩ ዝዋፂ ዘሎ ገንዘብ ውሕድ ኣይኮነን። ግንከ ከም ተበግሶስ ዳርጋ ካልኣይ ወርሒ ሒዙ ኣሎ፣ ሳልሳይ ወርሒ ሒዙ ኣሎ ንበሎ። ከም ተበግሶ ግን ከምኡ ጥራይ ድኹን? ኣብ ኮቪድ ደኣ ከመይ ጌርና? ካብዚ ድፍለ እኮ ኣይኮነን እዚ። ንሕና እኮ ንመንግስቲ እኮ ኢና ንብል ዘለና። ነዛ ኣብ ሰማይ ከሎ ኮቪድ ዝመንጠለ እኮ ኢና ንብል ዘለና። ነዛ ዓለም 4000 ኣብ መዓልቲ ትቐብር ዘላ ሬሳ ሓንቲ መዓልቲ ኣብ ሰማይ ከሎ ዝመንጠለ መንግስቲ እኮ ኢና ንብል ዘለና። ሕጂ ኸኣ ንምንታይ ብሓበን ሓይልታት ምክልኻል ኤርትራ ኢና እኮ ንብል ዘለና። ኣይ ነፍሲ ወከፍ ኤርትራዊ እዚ ብሕልና ግን ሓፍ ክብለሉ ዝግብኦ እዩ። ሓፍ እንተዘይልናሉ ግን እዚ እንታይ እዩ? ብይምሰል ዝበሃል ሃገራውነት እዩ። ንሕና ኣብ ደገ ዘለና ክንዓየሉ ዝግብኣና ኤርትራ ናይ 6 ሚልዮን ደኣ ክትከውን እዩ ዘለዋ እምበር ናይቶም ንዓ ኢሎም ዝኽርትቱ ጥራሕ ኣብቲ ሃገር ዘለዉ ከይኣክልስ ዋላ ኣብዚ ደገ ዘለና ኮይና ከምኡ። ዋላ ኣብዚ ደገ ዘለና ገሌና ጁባና እቲና ሸናዕ ጥራሕ ንብል ጥራይ እቲ ሃገራውነት ኣብዚ ብኣፍ ልብኻ ጥራሕ ትምድረሉ። ኣብ ተግባር እንተመጺኻ ኣነ ካብ ተመክሮ ናተይ ጥራሕ ኣብ ሰውራ ኤርትራ እንታይ የጋጥም ከም ዝነበረ እፈልጥ እየ። ካብዚ ተመክሮ እዚ ናተይ እዩ። ክንደይ ሕልኽላኻት ከም ዝነበረ፣ ክንደይ ሃገራውያን ተባሂሎም ኣብ ውሽጦም ኣትዮም ክንደይ ጉልሒንጣ፣ ክንደይ ጉሒላ፣ ክንደይ ከዳዕ፣ ክንደይ ጠላም፣ ክንደይ ሓሳዊ ተሰኪሞም ከም ዝመጹ ኢኻ ትፈልጥ። ብምንታይ? ካብዚ ንእሽተይ ውራይ ግበር እሞ ፈታዊኻን ጸላኢኻን ፍለጥ። ካብዚ ዝሓለፍናዮ። ዝኾነ ኣብዚ ዘለና ሕጂ፣ ዝኾነ ኤርትራዊ ሕጂ ኣነ ከም ናተይ ክዛረበሉ ከሎ፣ እቲ ቀንዲ ጸገም ዘሎ ኤርትራውስ ንኤርትራዊ ከጥፍኦ ከይደቀሰ ሓድር። እቲ ሃገራዊ ዝበሃል እኮ ትርጉም ሃገራውነት ስለ ዘይፈልጦ እዩ። ትርጉም ሃገራውነት እንተዝፈልጦ፣ ኣነ ንብሌን ዓይነይ ኣይጻብኦን እየ። ኣነ ንኤርትራዊ ከዓ ክፃባእ ኣይደልን እየ። እንተ ተጋጊኻ ተጋጊኻ ክብሎ ድሕር ኣይብልን እየ። እንተ ተጋጊኻ ተጋግየ ምባል ኣነ ከዓ የሰክፈንን እዩ። እንተ ርኢኻዮ ግን ዝኾነ ሰብ እንተ ርኢኻ ነቲ ኤርትራዊ ብፍላይ ቁሩብ ዓይኒ ዘለዎ ኣንቁር ከብል እንድሕር ደልዩ ኣብ ዝኾነ ባይታ እንተ ርኢኻ ቁልቁል ኣፉ ክደፍእዎ ከይደቀሱ ሓድሩ። እዚ እንታይ እዩ ዘቲ ትርጉም ሃገራውነት ኣይትፈልጥን ኢኻ። ትርጉም ሃገራውነት ንዝፈልጥ ንሃገራውነት እንታይ እዩ እንድሕር ኢልና ብፍላይ ኣብዚ ንሕና ኣብ ዲያስፖራ ዘለና እንታይ ኢኻ ክተስንቆ ደለካ? ሆ ንዝተጋግየ ትእርም፣ ንዝነፍዐ መሊስካ ከዓ እንታይ ክትገብር? ንዕኡ ከም ድድርዕ ትገብሮ። ተወሳኺ ነቲ ፍልጠት ዘሎ ፍልጠት ትውስኸሉ። ነቲ ሃገራውነት ዘጉደለ ከዓ ሃገራውነቱ ንዑ ከዓ ትዕጥቆ ዕጥቂ። ሓፋሽ እንቃሕ ወደብ ስእልካ ደርፊ ድዩ ኣይኮነን። ሓደ ሰብ ቁሩብ እንድሕር ኣፋፍነት ኣሎ ንዑ ኣብ ክንዲ ምሕጋዝ ኣነ ኣነ ኮይኑ ኣነ ኣነ ሕጂ ሓደ ትደኸመ ሕብረተሰብ ዝጥቀመሉ ሕብረተሰብ ኣነ ዝበሃል መጀመርያ እቲ ኣብ ዓለም እቲ ዝኸፍአ መድሃኒት ዘይብሉ ሕማም እዩ። ኣነ ክትብል እንድሕር ኮንካ ልዕሊ ሃዋርያ ገንሸል ኣነ ኣነ ኣይትብል። ሃዋርያ ገንሸል ኣነ ክብል ሰሚዐ ኣይፈልጥን ኣብ ዕድመይ ሙሉእ። ኣነ ብደይ ጫማ እናኸርተተ ከሎ ንመስዋእቲ እናተቐዳደመ ከሎ ኣነ ድብል ሰሚዐ ኣይፈልጥን እያ። ክሳብ ሕጂ ዋላ መርሒነትና ኣነ ድብል ሰሚዐ ኣይፈልጥን እየ። ዋላ ኣብ ታሪክ ከዘንትዉ ከለዉ ስምዕዎም እዮም ኣቦታትና። ኣነ ከምዚ ገይረ ኣነ ከምዚ ገይረ ዝብል ኣሎ ኣብ ታሪክ። እወ ኣነ ከምዚ ገይረ ኣይበሃልን እዩ። እዚ እቲ ኣነ ዝበሃል መጀመርያ መድሃኒት ናቶም እንታይ እዩ? ቀደም ቀቲሎሞ መፅኦም እዮም። ኣብዚ ዲያስፖራ እንተሪኻ ኣነ ዎ ኣነ ጥራይ ኣነ ጥራይ ክብል ደሊ። እቲ ኣንነት እንታይ እዩ? ብዙሕ ስለ ዝፀሓፍና፣ ብዙሕ ስለ ዝተዛረብና፣ ብዙሕ ባንዴራ ስለ ዝተኸድና ኣይኮነን። ኣንነት ተፈጥሮ መድሃኒት ዘይብሉ ሕማም። እዚ ኣነ ዝበሃል ግን ክህሉ ኣይግብኦን እዩ። ኣነ ንሓደ ኤርትራዊ እንተተጋግዩ ተእርሞ፣ ካብኡ ሓለፈ ተረፈ ግን ካብዚ ክትግልፎ፣ ካብዚ ክተጥፍኦ፣ ካብዚ ዝሳተፎ ዝነበረ ጠቕላላ ንዕኡ ክተጥፍእ ከይደቀስካ ምሕዳር ገለ ተርእዮ እዩ። ከም ተመክሮ ናተይ ክንደይ ኣልገፊፍ ሒዙ ከም ዝመፀ ሰውራ ኤርትራ ኣነ በዚ እየ ዝፈልጦ። ስለዚ ኣብ ነፍሲ ወከፍ ኤርትራውነት ጎዲልና ዘሎ እንታይ ኢና ክንገብር ዘለና? መጀመርያ ኤርትራ እወ ስለ ዝፀበቐት፣ ስለ ዝደኸየት፣ ስለ ዝሃብተመት ኣይኮንናን ንፈትዋን ንኽብራን። ከመደ ጌርካ እሞ ወስዳ ነዲኻ ንሃገርካ ስለ ዝፀበቐትን ስለ ዝሃብተመትን ኣይኮንካን ትፈትዋ። እንታይ ደኣ እቲ ኣዴኻ ኣዴኻ እቲ ሃገርካ ሃገር ስለ ዝኾነ ጥራሕ ትፈትዋ፣ ተኽብራኻ ካልእ ስለ ዘይብልካ። ኣዴኻ ትፀብቕ ትሃብትም ትድካ ኣዴኻ እያ። ኣዴኻ ስለ ዝኾነት ኢኻ ተኽብራ እምበር ፀቢቓ ሓሚቓ ኢልካ ኮንካ ነዴኻ ተፍቅራን ተኽብራን ኣደ ስለ ዝኾነት እያ። ሃገር እውን ልክዕ ከምኡ ጌርና ንውሰዶ። ንሃገርካ ስለ ዘለዋ ወይ ስለ ዝሃብተመት ኣይኮንና ንፈትዋ ነፍቅራ። እንታይ ደኣ ሃገር ስለ ዝኾነት ናትና ስለ ዝኾነት። ሃገር ክንወርስ እንድሕር ኮይንና ክንወርሶ ዝግባአና ሕልፍ ክትብል እንትወርስ ኢኻ ታሪክ። ዓቃል ሰብ እንተሪኢኻ ካብኡ፣ ዓቃል ሰብ እንተሪኢኻ ካብኡ ትወርስ ኢኻ። ብዙሕ ኣበርክቶ ዘለዎ ሰብ ካብኡ እውን ትመሃር ኢኻ። ለይትን ቀትርን ነዛ ሃገር ክፅዕረላ እንድሕር ረኺብካ እውን ካብኡ እውን ትመሃር ኢኻ። ታሪክ ኣልዕል ኣቢልካ ኣይግዛእን። ታሪክ ገዚእኻ ኣብ መፅሓፍ ክትልጥፎ ትኽእል ኢኻ፣ ኣብ ግብሪ ግን ኣይትሰርሓሉን ኢኻ። እዚ ታሪክ ናይ ኣቦታትና ንብሎ ዘለና ብቐንዱ ክንወርስ እንድሕር ኮይና ዝተረፈና ነገር እንታይ እንድሕር ኢልና ሕልና። ሕልና ኣልቦ እንድሕር ኮይኑ ታሪክ ኣቦ ኣይወርስ፣ ታሪክ ኣዲኡ ይወርስን። ሕልና እንተዘይብሉ ሰብ ወላ ሓንቲ ስጉሙ ክኸይድ የብሉ። ኣብ ጸሊም ደልሃመ ጥራይ ንህይወቱ ድሎ ሕልና ኩሉ ኣሎ። ሕልናኻ እንታይ? ሕልና ኩሉ ነብስኻ ኤርትራዊ ክትኮን ኣለካ። ንዓይ ክትብል ገዲፍካ ከም መሰለን ናተይ ፍቕሪ ሓንቲ ኣብ ህይወት ናተይ። ኣቦታትናሲ ክልተ ፍቕሪ እዮም፣ ወይ ፍቕሪ ህይወቶም ወይ ፍቕሪ ሃገሮም እዮም መሪፆም። ንህይወቱ ዘፍቀረ ንሃገር ከም ዘይፍቅር ስለ ዝበፅሑ ንህይወቶም ረሲዖም። ስጋ ሕጂ ክዳኖም ከም ትድረኣኽሞ ክዳኖም እዩ። ክሳብ ሕጂ ደቁ ኣበይ ከም ዝሓደሩ ወይ ኣብ ከይን ከም ዝወዓሉ እንታይ በልዑ ኣይፈልጥን እዩ። ፍቕሪ ሓንቲ እያ። ንነብሱ ዘፍቅርካ ናይ ሃገር ኣይፍቅርን። ሓሶት። ክልተ ፍቕሪ ይጥቀም፣ ክልተ ልቢ ዝበሃል ዘየለ። ንሃገር ዘፍቅር ግን ንሃገር ክዓየላ ነብር ኩሉ ግዜ። ንሕና እኮ ዋላ ብሚእታዊ ደረጃ እኮ 40% ነብስና እናገበርና 60% ንሃገርና ክነበርክት እኮ ትኽእሎ ኣለና እኮ። 60 ክሳራ 40 መኽሰብ ኮይና ዳርጋ ኮይንና ንኸይድ ዘለና ሕጂ እታ ሃገር ትበሃል። ሃገራውነት ኣፋዊ እምበር ተግባራዊ የለን። ኣብ ዝኾነ ፅፍሒ እየ ዝብለኩም ዘለኹ። ኣነ ኣብ ናተይ ተመክሮ ናይ 7 ዓመት 6 ዓመት ኣነ ናይ ነብሲ ወከፍ ተመክሮ ኣለኒ። ኣብ ዝኸድኩዎ ኣነ ኩሉ ግዜ ቁልቁል ኣፉ ክደፍእ ንሓደ ኤርትራዊ ደኣ እምበር ንሓደ ኤርትራዊ ሞራል ከስንቕ ዝኸይድ ሃገር ሪአ ኣይፈልጥን እየ። ኣብ ዝኾነ ነገር ጥራሕ ኣነ እዩ ዝብል። ኣብ ዝኾነ ነገር ኣንነት እንተሎ ከዓ እዚ መድሃኒት እዚ እንዴ መድሃኒት ናይ ወያነ ጌርካ ከማን ኣይትሕውየን ኢኻ። እዛ ወያነ ዝረኸባ መድሃኒት ጌርካ ኢኻ ትሕውዮ። ካልእ ወላ ሓንቲ መድሃኒት ኣለዎ ኣይብልን እያ። ሕጂ ብሓፂሩ ንምንታይ እየ ዝብል ዘለኹ እዚ ሕጂ ዕዮ ገዛና ንዓይ ኣይኮነን ንዓኹም ኣይኮነን ናይ ሓባርና እዩ። እዚ ገንዘብ ተዋፂኡ ዘሎ ኣብ ሸውዓተ ሰብ ድምርኮስ ኣይኮነን። ኣብ ነፍሲ ወከፍ ኤርትራዊ፣ ኣብ ነፍሲ ወከፍ ኤርትራዊ መብዛሕትኡ እንተሪኢኻ ከዓ እዘን ደቂ ኣንስትዮ ጥራሕ እየን ኣብዚ ዝሳተፋ። ኣነ መዝገብ ኣለኒ እዚ ካብ ቀደም ተመክሮ ናይ 3 ዓመት 4 ዓመት እንተሪኢኻ ደቂ ኣንስትዮ ጥራሕ ዝበዝሓ። ኣበይ ኣለና እቶም ደቂ ተባዕትዮ? ባድላ ጌርና ኣብዚ ስእልን ምፅሓፍን ግን ታይፕን ማኪና ከማን ኣይተርክበናን እያ። ኣብቲ ቁም ነገር ተሪኢኻ ግን የለን። ስለዚ ንሕና ኤርትራውያን ዝተረፈና ነገር እናመላእና ክንከይድ እንድሕር ኮይና መጀመርያ እቲ ኩሉ ግዜ ተወፋይነት ዝበሃል፣ እቲ ፍቕሪ ሃገር ዝበሃል ኩሉ ግዜ ብሕልና ነገር ክዕየ ኣለዎ። ሕልና ዘይብልካ ኣብዚ ኣብ ሃገር ስቕ ኢልካ ኣይኮነን። ሕልና ዘይብሉ ሰብ ዋላ ንህይወቱ እውን ኣይከውን። ብሕልና እንድሕር ንዓይ ኣለና ኮይና መጀመርያ ከምቲ ነደ ነፍቅራ ስለ ዘለዋ ወልያ ስለ ዝዓበረት ስለ ዝኸፍአት ዘይኮነት ኣደ ስለ ዝኾነት ኢና ነፍቅራ ነኽብራን። ሃገር ካልእ እኮ ከምኡ እዩ። ኤርትራ እውን ስለ ዘለዋ ወይ ከዓ ስለ ዘይብላ ኣይኮንና ነፍቅራ ነኽብራ። ኤርትራ ሃገርና ስለ ዝኾነት ነኽብራ ነፍቅራ። ብመጠን ኣብ ግብሪ እንተሓዊስናሉ ኢና ግን ንሕና ወረስቲ ናይ ኣቦታትና ናይ ኣዴታትና ንኸውን። ስለዚ ንሕና ምናልባት ኣብዚ ሰዓት እዚ ሂም ጂም ኣይንሰምዕን ንህሉ ንኸውን። ሓቀይ እንደ ኤርትራዊት ኣደ እዎ ግን ኩናት ኩናት ክንፈልጦ ዘለና። ካባኻ ርሕቕ፣ ካብ ዓይኒ ዝገለለት ካብ ልቢ ገለለ ግን ኣይንግበሮ። ንጥንቀቐሉ ዘለና። እዚ ሂም ጂም ክበሃል ከሎ ንዓና ሓደ ከቢድ ሓላፍነት ከም ዘለና ሰክመና ኣሎ። ብሓይልታት ምክልኻል ኤርትራ ምሕባን ኣይኮነን፣ ኣብ ተግባር ምውፋር ግን ኣዝዩ ኣገዳሲ እዩ። መንግስቲ ክንብል ከለና መንግስቲ ዓይንና ብሌን ዓይንና እዩ። እዚ ዋርሳይ ኣካል መንግስቲ ማለት ንንብሎ ዘለና ተጋደልትና ማለት እዩ ብሓፂሩ። ሕጂ ነዚ ኣካል መንግስቲ ግን እንታይ እጃም ነበርክተሉ እንድሕር ተባሂሉ ናይ ነፍሲ ወከፍ እንታይ ክገብር እየ እምበር ግበር ዝበሃል ክህሉ የብሉን። ኣብዚ ንኩሉ ኢለ ኣይኮንኩን፣ ነቲ ከምኡ ድብል ዘሎ ሰብ ኣይኮንኩን፣ ግን እንታይ ክገብር እየ ደኣ እምበር ከምዚ ግበር ድብሎ ግን ነገር ናይ ውልቀይ ትካል ኣይኮነን። ናይ ውልቆም ትካላት ኣይኮነን። እቶም ብፆትና ገንዘብ ደዋፅኡ ደለዉ ድሕዙ ደለዉ ናይ ውልቆም ኣይኮነን፣ ናይ ውልቀን ኣይኮነን። እንታይ ክገብር ኢልካ ሕተት እምበር ኣነ ክሓተካ ክስቶ ክሓተካ ክስቶ ክሓተካ ድሕር ምፅባይ ኮይኑ እዚ ሕጂ የለኻን ማለት እዩ። ሕጂ ኣብ ተግባር እዚ ጎዲልና ስለ ዘሎ ኣብ ከምዚ ሓደ ነገር እንድሕር ተበጊሱ መዕለቢኡ ክበፅሕ ኣለዎ። መዕለቢኡ ከይብፃሕካ ጥልዕ ምልዕ ዝበሃል የለን። ስለዚ ናይ ኩሉ ነፍሲ ወከፍ ተበግሶ ስለ ዝኾነ ኣብዚ ንዓየሉ ግን ነፍሲ ወከፍ ነዚ ህዝብና ከይነቐይሞ በዛ ኣጋጣሚ ብፍላይ እቶም ኣብ ሚድያ ንዓይ በዛ ኣጋጣሚ ንህዝብና ከይነቐይሞ ግን ሓደራኹም። እዛ ፃዕዳ ኢድን እዚኣን ክልተ እየን። ንህዝቢ ኤርትራ ብኸምዚ እንተዘይቀሪብካዮ በደል እዩ፣ ንዓኻ ከማን ኣየሰጉመካን። ህዝቢ ኤርትራ ክብደል ዘይግብኦ ህዝቢ እዩ። ክምጎስን ክትሕበነሉን ጥራሕ ዘለካ ህዝቢ እዩ። ንኣባጋግሱ እንተዘይኮይኑ ሓላል ዝኾነ ህዝቢ ከይንጎድኦ ግን ሓደራ። ትካል እንዳቦና ኣይኮነን እዚ። ትካል ናይ ህዝቢ እዚ መራኸቢ ህዝቢ ስለ ዝኾነ ከዓ ከም መራኸቢ ህዝቢ እቲ ገንዘብ ተዋፂኡ ኣብ መዓልኡ ክወፅእ እዚ ከዓ ብቕንዕና ብዘይተጉላባ ኩሉ ግዜ ክንዓየሉ ይደለና። ኣናውንስ ክትገብር ከለኻ ኣናውንስ ጌርካ ኣብ መጨረሻኻ ነቲ ኣናውንስ ዘሎ ኦርጋናይዝ ክትገብር ከዓ ናይ መሰል እዩ። ስለዚ ካበይ ተበጊስና ኣበይ ኢና ንከይድ ዘለና? እንድሕር ሓደ በጊስና እዚ ሓይልታት ምክልኻል ኤርትራ እንድሕር ኢልና ዝወፈያ እዚ ኣብ መዓልኡ እስካዕ ነብፅሖ ግድን ስራሕ እዩ ክንሰርሓሉ ይደለና። ስለዚ ከምዚ ዝመስል እሞ እቲ ተበግሶ ናይ ነፍሲ ወከፍና ክኸውን ኣለዎ። ኣብ ግብሪ ክንውዕሎ ተኮይንና ከዓ ኣብ ናይ ግብራውያን ክንከውን ከለና ኣብ ብህሎን ውዕሎን ክልተ ርእሲ ዘይራኸብ ጫፋት እዩ። ኣብ ብህሎ ጥራሕ እንድሕር ንውዕል ኮይንና ብላሽ ሕጂ ኩሉ ነገር ተወዲኡ ኣብዚ ፌስቡክ ኣብቂዑ እዩ። ጀካ ናይ ሕሜትን ናይ ወረ እንተዘይኮይኑ ናይ ስራሕ የለን ኣብ ፌስቡክ። ሕጂ እታ ክንሰርሓላ ንኽእል ግን ኣብዚኣ ሕጂ ንኾነ እንተኾነ ብዛዕባ ሃገር እንድሕር ተላዒሉ እንታይ ንግበር ክንበሃል ኣለና። እንታይ ንግበር፣ እንታይ ንስራሕ፣ ኣበይ ገፅና ንኸይድ ኢና ክንበሃል ዘለና እምበር ኩሉ ግዜ እንድሕር ሪኢኻዮ ኣብ ስእልካ ምሕንጣጥ ኣነ ሎሚ ነቲ ሓደ ክትከላኸለሉ ነቲ ሓደ ገለ ምታት እንታይ ምልታይ ገር ኮይኑ እዩ ናይ ወያነ ነገር ሕጂ። ኣነ ብዛዕባ ወያነ ይዛረብ እየ ብሓቂ የብሉ። እንታይ ምልታይ ገር እዩ? ኣነ ኣልዒለ ብዛዕባኡ ክዛረብ እንተሰሚዕኹምኒ ረኣዩኒ እዮም ድሕሪ ሕጂ። ብዛዕባ እንታይ ምልታይ ገር ዝዛረብ ሓደ ወዲ ባንግላዴሽ ጥራይ እየ ዝሰምዕ። ብዛዕባ እንታይ ምልታይ ገር ኣነ ይዛረብ እየ ድሕሪ ሕጂ። ንሕና ክንገብሮ ዝግባኣና ግን ብዛዕባ ገዛና ነፅሪ። ብዛዕባ ገዛና ንተሓጋገዝ፣ ብዛዕባ ኣተሓናንጻ ገዛና ንዛረብ፣ ብዛዕባ ከመይ ጌርና እንታይ ንግበር ነንሕድሕድና ንዛረብ፣ ብዛዕባ ታይምል ታይገርን ብዛዕባ ወያነን ምዝራብ ሎሚ ዕሽነት ጥራይ። ተወዲኡ። ተወዲኡ። ኣብኡ ኣቲና ኣይንቆራቆስ ኢና። ሎማዓንቲ ጤል ሓሪዳ መን ከይዳ ከምዚ ኮይና እዚ ተወዲኡ። ኣብዚ ንሕና ክንቆራቆስ እንድሕር ንውዕል ኮይና ሕጂ ስራሕና ብዛዕባ ዕዮ ናይ ገዛና ከዓ ንርስዕ ኣለና። ጥራሕ ናይ ደገ ናይ ገለመለ ናይ ልሞቱ ጋር እዚ ኣይንደልን ክንዛረብ። ኣነ ከም ናተይ ርእይቶ እዚ ፋይል እዚ ዓጽየ። ድሕሪ ሕጂ ኣነ ብዛዕባ እዚ ክዛረብ ክጽሕፍ ኣይትረኽቡንን ኢኹም። ኣነ ሓንቲ ግዜ ዝዛረብ፣ ሓንቲ ግዜ ከዓ እዚኣ። ድሕሪ ሕጂ ብዛዕባ እዚ ፋይል ኣነ የብለይ። ብዛዕባ ዓደይ ጥራይ። ብዛዕባ ዓደይ እንታይ ንግበር፣ እንታይ ንስራሕ፣ ናበይ ንኸይድ፣ እንታይ ንግበር ግን ክዛረብ እየ። ኣለኹ ምሳኹም ማለት እዩ። ስለዚ እዛ ዕዮ እዚኣ ስለ ዘላ ኸዓ፣ እዛ ዕዮ እዚኣ ከይተፈጸመት ከኣ ዝኾነ ነገር ኣርእስቲ ምውጻእ እውን የለን። ስለዚ ኣብዚ ዕዮ እዚ ግን ብቕልል ዝበለ ነገር ትርእይዎ ሰባት ከይትህልዉ፣ እዚ ዕዮ እዚ ኣብ መዓሎ ክነብጽሖ ኣለና። እዚ ዕዮ እዚ ኸኣ ናይ ነፍሲ ወከፍ ኤርትራዊ ሓላፍነት እዩ። ዋላ 10 ቅርሺ ትኹን፣ ዋላ 5 ቅርሺ ትኹን ከነወፊ ኣለና። ንዓና ሓበን እዩ፣ ንመንግስትና ኸኣ ሓገዝ እዩ። ሃገር ክትህሉ እንድሕር ኮይና ክህልዋ ኣለዎ ድርዒ፣ ህዝቢ ክህልዋ ኣለዎ። ህዝባ ኸኣ ኩሉ ግዜ ድልው ክኸውን ኣለዎ። ኣብ ምንታይ? ኣብቲ ንሕና ኩሉ ግዜ ነቲ ሃገር ዝጠቅም። እዚ ንሃገር ዝጠቅም ኢና ንዛረብ ዘለና። ንሃገር ዝጠቅም ኢና ንዛረብ ዘለና። ስእልካ ንሕክያ ንዕላል ኣይኮነን። ንሃገር ዝጠቅም ንግበር። ንሃገር ዝጠቅም ግዜና ነወፊ። ንሃገር ዝጠቅም ዋላ 5 ቅርሺ ናይ 2 መዓልቲ ካፈ ተሰትያ ኣዋህልል። ኣዋህሊልና ንሃገርና ንሓግዝ። ስለዚ እዛ በጊስናያ ዘለና ነፍሲ ወከፍ ኤርትራዊ ክሳተፋ በዚ ኣጋጣሚ ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ ኣነ ክላወበኩም እፈቱ። እዚ ተጀሚሩ ዘሎ ኩላህና ግዴታና እዩ። ኣብዛ ወርሒ እዚኣ ዲና ክንዛዝሞ ዋላ ቀጻልነት ክህልዎ ደሓን ሓቢርና ናይ ኩላህና ስራሕ ስለ ዝኾነ እዚኣ ግን ምናልባት ክትዕጾ ዘይክትዕጾ ኣብዚ ወርሒ እዚ ንዘራረብ ኣለና ምስቶም ዝለዓለ ኣካላት። እዚኣ ግን ኩሉ ግዜ ተበጊሳ ኣላ። ምብጋስ ቀሊል እዩ፣ መፈጸምታ ምግባር ግን ኣዝዩ ኣገዳስነት ዘለዎ ወይ ከዓ ተበግሶ ዝሓትት እዩ። ተበግሶ ከዓ ንነፍሲ ወከፍና እዩ እሞ፣ ስለዚ ወፈያ ምናልባት ናይ ሎሚ ኣብዚ 2 መዓልቲ 3 መዓልቲ ድሃብኩምና ማለት እዩ፣ ገለ ቁርብ ኣለኹም ማለት እዩ። ሕጂ ንዕኦም ክጠቅስ እየ ማለት እዩ። ስለዚ እቶም ናይ እስራኤል ምናልባት ቴሌፎን የብልናን ገለ ትብሉ ናይ ደሽኪ ገለ ዝሰደድኩም ኣለኹም። ተዘይተጋግየ ካብ ኣፈወርቂ WY ኢና ጀሚርና ነርና መስለኒ፣ ኣብኡ ምልክት ገይረ ዘለኹ። የማነ ኣብርሃም፣ የማነ ኣብርሃም ረሲድ ስደድ ኢለሲ ተኣምኖ ልኢካ ስድቅስ ሕደር ኣይሰድድን እየ ኢሉኒ። ሕጂ ከምዚ ዕቁብ ገይርዋ። ሕራይ የማነ ተሰደድካያ ጽቡቕ እዩ፣ ብሕጊ ክሓተካ እየ ኣነ ኸዓ። ስለዚ የማነ ኣብርሃም፣ ደሳለ ተወልደ፣ እዚኦም ናይ ደሽኪ እዮም። እዚ ኸዓ ናይ ደሽኪ ማለት እዩ። ሩታ ተወልደ ዳንግሽ፣ ሩታ ተወልደ ጓል ዳንግሽ። ክደግመልኩም እየ። የማነ ኣብርሃም፣ ደሳለ ተወልደ፣ ሩታ ተወልደ፣ እዚኣ ከማን ኣጋጣሚ ሩታ ተወልደ ጓል ዳንግሽ። እዚኦም እዮም እቶም ናይዚ ሰሙን እዚ ኣብቲ ኣካውንትና ዝኣተወ። ዘይኣተወ ኢልኩም ዝሓተትኩምና ምናልባት ክሓተኩም ኩሉ ግዜ እቲ ናትና UK ዘደናግረኩም ዘሎ ዩናይትድ ኪንግደም ለንደን እዩ። እቲ ኣካውንት ናትና ሂበኩም ዘለኹ። እዚ ኸዓ ኣብቲ ዌስተርን ዩኒየን ደይጠቅም ደይጠቅም ከይድኩም ኣይትሕተቱ። ካልእ በዚ ኣጋጣሚ ድሓን ክረኽባ እየ፣ ምናልባት ስጋዕ ሕጂ ደይሰለጠ ዘሎ ብጸይትና ሓንቲ ኣላ፣ ስጋብ ሕጂ ወላ ሓንቲ ዝተገብረ ነገር የለን ማለት እዩ። ሽመይ ዘይተዓረየ ኢልካ መን ኢኻ? ኤም ዕቑባ ምንካኤል። ኤም ዕቑባ ምንካኤል ኢና ሕጂ እውን ነሕልፋ ብኣ ጌርና ዘይተዓረየ ነቕፌታ ስለ ዝመጸኒ ኤም ዕቑባ ምንካኤል። ስለዚ ካብዚኣ ሓሊፍና ኸዓ እታ ኤም ባዕልኻ ክትዕርመልና ትኽእል ኢኻ፣ ዋላ ማይክ ሒዝካ ማለት እዩ። ስለዚ ናይ ሎሚ ምሸት ድሃቡና እዚኦም እዮም። ኣብዚ ምናልባት ክትምላእ ዘለዎ ወይ ክንገብሮ ኣለና ትብሉ ቅድም ንዓኹም ክበኩም ማለት እዩ። ሄዋን ሞጎስ። ኦኬ፣ ምን እዚ ውሽሽ። ኖ፣ ኖ። ኦኬ። ኣራይ። ኖ፣ ኖ፣ ሃይ ዝበልኩም የለኹምን። ሃይ ክትብሉኒ ትኽእሉ ኢኹም። ኣብዚ ምናልባት መብርሂ ትደልዩሉ ወይ ክንገብሮ ትደልዩ ንዓኹም ናጻ ማይክ ክበኩም። እቲ ማይክ ንዓኹም ክኾነኩም ማለት እዩ። ስለዚ ስጋብ ሃይ ትብሉኒ ኣጆና ኣይንሕመቕ። ብጣዕሚ ጽቡቕ እዩ ድኸይድ ዘሎ። እቲ ገንዘብ ደይነገርኩኹም ኮይነ እምበር ተትነግረኩም ነይርኩም ስዋ። ኣንታ ብምንታይ እያ ናትና ኣየር ባስ ኣላትና ድያ ክትብሉ ኢኹም። ምኽንያቱ ናይ ዜን ኣብዚ ናይ ዓለማስ ድኸሎ ኣይመስላን እየን ዘን ካርጎ። ሕጂ ስቕ ኢልካ ኣይኮነን እቲ ገንዘብ ተሓቒፉ ጥራሕ እዩ ዝኸይድ። ሕጂ ስቕ ኢሉ ከምዚ ናይ ኮቪድ ሪኢኹሞ ምሽ? ብኸምኡ ጥራይ ብጽሕፈት ተዘይኮይኑ እንዲ ኣበይናይ ከም ዘየእትዎ። ሕጂ ሓድሽ ባንክ ክሰርሓልና ክኸውን መንግስትና መን ይፈልጥ። ሓድሽ ኣካውንት እንተዘይከፊቱ፣ እዚ ባንክ እንተዘይከፊቱ፣ ቧ፣ ኣበይ ክቕመጥ እዩ? ገንዘብ ምንጋድ እንድሕር ጀሚረ ክትሪኦ ኩላ ፈጥፈጥ ክትብል እያ። ናበይ እንታ እዚ ገንዘብ እዚ? ኣበይ ክበጽሕ ኢኹም ክትብሉ። ስለዚ ገንዘብ ምንጋር ግን የለን። የለን። ሕጂ ኣብ መወዳእታ ብጸይትና ሒዛቶ ዘላ ብጸብጻብ ኢና ሽዑ ንነግር፣ ሽዑ ከዓ ብወግዒ ክነግረኩም እየ ማለት እዩ። ሕጂ እዚ ኩሉ መዓልቲ ንምንታይ ኢና ሽም ንጽውዕ ዘለና? ከምቲ ኩሉ ግዜ ሂቡ ከሎ፣ ሰዲዱ ከሎስ ዘይተጸውዐ። ንዓባና እውን ከይበጽሓና ክተርፍ ይኽእል እዩ። ምኽንያቱ እቲ ናይ ህዝብና እንታይ እዩ? ለውሃት ጥራሕ እንዲ ሰዲዶም ከሎስ ዘይነግሩ። መባእ እኮ ኣይኮነን እዚ። ንሕና ኸ ክንሰርሓሉ ኣለና። ንምንታይ? ኣነ ርዳእኒ። ምኽንያቱ ህዝብና ኩሉ ግዜ እንታይ ክገብር እየ ጥራሕ እዩ ዝብል። ክላ እዚኣ ነዚኣ እንታይ ክነግረላ ገለ ገለ ትሕትና እንዲ። ግን ኣብ ስራሕ፣ ስራሕ እዩ። ሕጂ ሓደ ትካል መኽፈት፣ ሰበይትኻ መጺኣ፣ ወድኻ መጺኡ፣ ሰብኣይካ መጺኡ፣ ስቕ ኢልካ ኣይውሰድን እዩ። ገዚእኻ ክትወስድ ኣለካ ካብቲ ትካል፣ እንድሕር ኣገባብ ናይ ትካል ትፈልጥ ኮንካ፣ ናይ ቢዝነስ እንድሕር ትፈልጥ ኮንካ። ኣነ ካብ ሓደ ድኳን ናይ ኣቦይ ወኑ ገዚኤ ክወስድ ዘለኒ እምበር ስቕ ኢለ ኣይኮንኩን ኪሎ ሽኮር ሒዘ ድኸይድ። ወላ ናተይ ይኹን ሕጊ። ስለዚ ካብቲ ናይ ገንዘብ ትካል ኣነ ገንዘብ ኣይሰርቕን እየ። ስለዚ ሕጂ እንታይ እዩ? ስርቂ ማለት እዩ። እንድሕር ካብ ገንዘብ ትካል ኣልዒልካ ትወስዶ ሸቃጣይ ኣይኮንካን። ናይ ቢዝነስ ቅድም ክትመሃር እንድሕር ኮንካ እቲ ትካል ትካል እዩ። እቲ ንስኻ ትገብሮ ትፈትዋ ኣዴኻ፣ ትፈትዋ ኣቦኻ ግን እንታይ እዩ? እምን መንጢልካ ካልእ ኣይትኮን፣ ብናትካ ኢኻ ትገብረሉ፣ ካብቲ ደሞዝካ፣ ካብቲ ኣታዊኻ ማለት እዩ። ሕጂ እቲ ናይ ቢዝነስ ኣካይዳ ከምዚ ስለ ዝኾነ፣ ኣብዚ ንሕና ከፊትናዮ ዘለና ኸኣ፣ እቲ ንስኹም ትብልዎ ዘለኹም ሓቅኹም፣ ንሕና ኸኣ ሓቅና ኢና። ንስኹም ሸለል ብልዎ፣ ከይትነግረለይ ወረ ገለ፣ ነዚኣ እንታይ ክትነግረላ? ነዚአን እንታይ ክትነግረለን? እሱ ይኮነን ግን፣ ሕራይ እቲ ምንጋር ዘይምንጋር ዘይኮነ ግን፣ እቲ ቅብሊት ናባይ ስደድዎ። ንሕና ጸብጻብ መታን ክጥዕመና፣ እቲ ቅብሊት። ስለዚ፣ እወ ተኣምንዎ ለይኩም፣ ሕራይ ንሕና እውን ንኣምነኩም ኢና እኮ። ንስኹም ተኣምኑና፣ ንሕና ንኣምነኩም። ግን ከ ሓሳብ ክንገብር ተኾይንናሲ፣ እንታይ ደኣ ጌርና ክንነግረኩም? ከምዛ ናይ ሞባእ ኮይና እኮ፣ እዛ ቤተክርስትያን ድርቢ ይብልኩማስ ዕርብ። ድሕሪ ሰሙንሲ፣ እወ ሰዲደ ነይረ፣ መጺካ ድዩ? ከምኡ ኣይትበሉ። ሕጂ ንዓና ሓሳብ ክጥዕመና ማለት እዩ። ስለዚ እዚ ይመስል፣ ምናልባት እዚ ናይ ሎም ምሸት መደብና። ሃይ ክትብሉኒ ትኽእሉ ኢኹም፣ ግን ዋላ ኣብቲ ፕራይቬት ግን ጸሓፉለይ። ጸሓፉለይ። ዝኾነ እዚ ናትና ጉዳይ ስለ ዝኾነ እንታይ ክንገብር እየ ድብል ዘለኹ። እንታይ ክንገብር ተጀሚሩ ኣሎ መፈጸምትኡ ግን ናትና ጉዳይ እዩ። ኣነ ኤርትራዊ እየ እንድሕር ትብል ኮይና ብዛዕባ ኤርትራ ኩላና ክንሳተፍ ኣለና። እወ፣ ክሳተፍ ኣለና። ንዝኾነ ሰብ እዩ ድምልከቶ እዚ። ንዝኾነ ኤርትራዊ ደም ዓጽምን ደሎ ኤርትራዊ። ሕጂ ኣብዚ ደምን ዓጽምን እንድሕር ኮይኑ ናይ ሕልና ስራሕ ኢና ንሰርሕ ዘለና እምበር ኣብዚ ናይ ሽም ስራሕ ኣይኮነን፣ ናይ ሕልና ስራሕ ዝበሃል ኣሎ። ብሕልናኻስ እንታይ ክገብረላ ዓዲ? እስኪ ዋላ ከምዚ ኢልካ ከለኻ ኢዳውካ ኣጣምሩ። እንታይ ክገብረላ ነደይ ኢልኩም ትሓስቡ ዶ? ትሓስቡ ዶ? ከምዚ ኢልካ ኣጣሚርካስ፣ ባ፣ ነደይስ እንታይ ክገብረላ እየ? ነቦይስ እንታይ ክገብረሉ እየ? ትሓስቡ ዶ ከምኡ ኢልኩም? ወዚ ሕጂ ብሕልናኻ ኢኻ ትሓስቦ ዘለኻ። ብዛዕባ ኤርትራ ኣገረይ እንታይ ክገብረላ እየ ንኤርትራ? እዚኣ እንድሕር ኢልካ ድመጽእ። እዚኣ ናይ ኤርትራ ክትሕግዝ ተደሊኻ ኸኣ ኣለና። ሕጂ እዚኣ ጀሚርናያ ዘለና። እዚኣ ጥራሕ ግን ኣይኮነትን፣ ካልእ ኸኣ ክመጽእ። መንግስትና ዕድለኛ እዩ፣ ንሕና ኸኣ ዕድለኛታት ኢና። እዛ ኩላ ብሳንዱቕ ሬሳ እንዳ ጎሓፈት ከላ ዓድና እንታይ እዩ? ሳላ መሪሕ መንግስቲ ኣብ ትሕቲ ፈጣሪ። እዎ፣ ሓላይ ህዝቡ፣ ኣኽባሪ ህዝቡ፣ ሓብሓቢ ህዝቡ፣ ሓላይ ደርሆ ክትጠፍኦ ዘይደሊ መሪሕነት ኣለና። ነዚ ኸኣ ተኣምነሉ ኢልካ ድቅስ ሕደር እዩ። ኣብዚ ሰዓት እዚ ዘለናዮ ኸኣ ሃገር እኮ ኲናት እያ ዘላ ኢልና ብጥንቅልዒት ደቂስካ ድሕለፍ ዘሎ ከይመስለኩም። ዋ፣ ፈልጦ ዘለና ሕጂ ኣብ ሃገር ኣብ ኲናት ዘለኻ ሓገዝ ኣድልየና እዩ። ዋይ ኖት ኣየድልየና? ኣድልየና እዩ ንመንግስትና። ስለዚ እዚኣ ኢልናያ ዘለና ብስም ሓይልታት ምክልኻል ኤርትራ ኩሉ እጃሙ ከበርክተሉ፣ ዋላ 10 ቅርሺ፣ ዋላ 10 ቅርሺ ከበርክት ኣለዎ። ዋላ 10 ቅርሺ። መን በልና ዲ 10 ቅርሺ? እንድሕር 40 ኣቢልካ ብ15 ሲ መን? 150 ቅርሺ። 150 ቅርሺ መን በካ? ስለዚ እዚ ተሳትፎ ናይ ህዝቢ እዩ፣ ተበግሶ ናይ ህዝቢ እዩ፣ ተሳትፎኻ ናይ ህዝቢ ክህልዎ ኣሎ። ብግብሪ። ጥራይ ብግብሪ፣ ብመልሓስ ጥራሕ ኣብዚ ፌስቡክ 1 ሚልዮን ኣለና። 1 ሚልዮን ኣብዚ ፌስቡክ ንህሉ ኢና። ኣብ ግብሪ ግን 100,000 ከማን እንተሊና። ስለዚ ንሕና ተግባራዊ ክንከውን እንድሕር ኮይና ኸኣ ተበግሶ ክህሉ ኣለዎ። ተበግሶ እንተሎኻ ሕልና ክህሉ ኣለዎ። ምኽንያቱ ክትሳተፍ ከለኻ ኩሉ ግዜ ሕልና እንተለካ ኢኻ ንኩሉ ትዕወተሉ። ስለዚ ኣብ ከምዝን ወዲ ከምዝን ግን ኣጆና፣ እቲ ተበግሶ ቀሊል ኣይኮነን፣ እቲ ተረኺቡ ዘሎ ገንዘብ እውን ቀሊል ኣይኮነን። ብሓቂ እየ ዝብለኩም። ቅድሜና ጀሚሮሞ ስለ ዝጸንሑ በዓል ፒንኮክ፣ ፒንኮክ ቅድሜና ተጀሚሩ ስለ ዝጸንሐ ብዙሕ ገለመታት ገለ ኣሎ ዝተታሕዘ መዓት ገንዘብ ኣለና። እዚ ገንዘብ እዚ ግን ሕጂ እንታይ እዩ? ኩሉ ግዜ ሕቖ እዩ። ሕቖ ናይ መን እዩ? ሕቖ መንግስትና። ብስም መን? ብስም ሓይልታት ምክልኻልና። ንዓና ኸ እንታይ ሕልናና ዓግበና፣ ብሕልናና ሃብታማት ንኸውን። ኩሉ ግዜ ኸዓ እንታይ የሐጉሰኩም? ምሃብ ዶ የሐጉሰኩም ሲ ምቕባል? እዚኣስ ክምልሱለይ። ወላ ኣብቲ ኮሜንት ምሃብ ዶ የሐጉሰኩም ሲ ምቕባል? ሕጂ ደቂ ክልተ ሰባት ኣለና ኣብዚ። ገሌና ምቕባል ጥራይ ደሐጉሰና ክህሉ ይኽእል እዩ። ምሃብ ከኣ ደሐጉሰና ክህሉ ይኽእል እዩ። ኣይነቲኦም ሃብታማት ግን ንዓኹም ገድፎ። እቲ ምቕባል ዝፈቱ ድዩ ሃብታምስ ዋላ እቲ ምሃብ ዝፈቱ? ሕጂ ንሕና ኸኣ ኩሉ ግዜ ኣብ ክልተ ስለ ንምቀል፣ ገሌና ወሃብቲ ክንከውን ንደሊ፣ ገሌና ኸኣ ተቐበልቲ ክንከውን ንደሊ። ካብ ተቐባሊ ወሃቢ ዶ ይሕሸኩም ዋላ ተቐባሊ? እዚ ንዓኹም ገድፎ። መቸም ብዝኾነ ሃይ ዝበለ ሰብ የለን። ብዙሕ ተተዛረብኩ ትርጉም ዘሎ ኣይኮነን፣ ግን ኣጆና ኣይንሕመቕ። ሓደ ነገር እንድሕር ኣበጊስና ኸኣ መዕለቢኡ ከይብጽሓልካ ሲክ ሚክ ዝበሃል የለን። እዎ፣ ሲክ ሚክ ዝበሃል የለን። ተበገስ እንድሕር ኮይኑ ክትብገስ ቀሊል እዩ። ድሕሪኡ ኸ ናበይ? ኣብ መዓላ። ኣብታ ጫፋ ከየብጽሓናዮ ኸኣ ድቃስ ዝበሃል የለን። ስለዚ እዚ ስጋዕ ንውድኦ ኸኣ ንዝኾነ ፕሮግራም ኣይሕዝንን። ወርሒ ድዩ ክጸንሕ፣ ክልተ ሰሙን ድዩ ክጸንሕ፣ ደሓር ምስኦም ክንረዳዳእ ኢና። ብፍላይ እቶም ገንዘብ ዝሓዙ እዮም ዝውስንዎ። በዓል ንሕና እንታይ ገበርቲ ኮይንና? እሞ ንሕና እንታይ ገበርቲ ኮይንና? እቶም ገንዘብ ዝሓዙ ግን መሳኺን፣ እቲ ሓደ ባንኪ ክኸዳ፣ እቲ ሓደ ባንኪ ይኣ፣ እቲ ሓደ ክመጻ፣ እቲ ሓደ ኣካውንት ኤዲት ክገብራ፣ እሳተን ጥራሕ እየን ክምስገና ዝግበአን። ደቂ ኣንስትዮ እየን ሒዘንኦ ዘለዋ፣ ብጣዕሚ እየ ደመስግነን። ሕጂ እዚአን ኣሕዋትና ኣዴታትና ግን ክብርን ሞሳን ይግበአን። ስቕ ኢልና ሕልፍ ኢልና ዘይኮንና ግን ብኽብሪ ሓደ መዓልቲ ግን ንኹለን ኣኪብና ክነመስግነን ኣነ ተስፋ ኣለኒ። ምኽንያቱ እቲ ዝገብርኦ ዘለዋ ቀሊል ኣይኮነን። ሰብ ኣብዚ ሎሚ ንዓ እዚኣ እባ ተመልኣለይ ኢልካ ሕራይ ድብለካ ሰብ የለን። እዚኣ እባ ግበረለይ ኢልካ ሕራይ ድብለካ ሰብ ኣነ ዓቢ ጸጋ እየ ድብሎ። ካብዚ ንላዕሊ ሕልና ደዕግብ የለን። እዚኣ ግበረለይ፣ ኣነ ዓቕመይ ዘፍቅዶ ክገብረለይ እየ ንሃገረይ ዝብል ካብቲ ግንባር ዘሎ ፈልየ ይርእየን እየ ነዚአን ኣነ። ከም ትምክሕቲ ከም ጃህራ ኢለ ግን ኣይኮንኩን። ነፍሲ ወከፍና እዚኣ ግበር እንተ ንበሃል ገንዘብ ድህብ ካልእ እዩ። ነቲ ሓላፍነት ዝቕበል ሰብ ግን ቀሊል ሰብ ኣይኮነን። ነነፍሲ ወከፍ ነብስና እንተ ንሓቶ ነይርና፣ ሓላፍነት ክቕበል ዝደሊ ሰብ የለን። ሓላፍነት ወሲደን ነዚ ለይትን ቀትርን እንዳዓያል ዘለዋ ብጾትና ግን፣ ኣነ ንኸመስግነን ከማን ቃላት ሓጽረኒ፣ ግን ኣብ መወዳእታ ግን ከመይ ጌርና ነመስግነን ሓቢርና ንሪኦ። ብዝያዳ ግን እተን ዝዓዮ ዘለዋ ሳተን እየን። ከመስግነን ከኣ እፈቱ ብስምኩም፣ ብስም ኩሎም ተኸታተልቲ መደብና ዘለዉ ማለት እዩ። ስለዚ ንሎሚ ምሸት በዚ ክዓጽየ፣ ጽን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ክብርን መጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንመን? ዓወት ንመን? ዓወት ንመን? ዓወት ንመን? ዓወት ንመን? ዓወት ንሓይልታት ምክልኻል ኤርትራ።